أنتي وتسواسو زريا قل مدر زيبسس كسماي وملايت እግዚአብሔር ያርጉ ወይወርዱ ውስቴታ ሰአሊለነ ቅድስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘለዓለም ሥላሴ። ስመይ መጋቢ አይላፍ መምህር ተአምራት ታደሰ በሃል ኣብ መቐለ ሃገረ ስብከት ናይ ቤት ትምህርቲ ሰንበት ውደባ ክፍሊ ሓላፊ ኮይኑ እየ ዘገልግል። ብቅድሚያ እንኳዕ ናይ ኣዴና ቅድስት ድንግል ማርያም በዓል ዕርገታ ኣብፅሐኩም ኣብፅሐና ልምባል እፎቲ። ናይ ሚድያ ሰሞያ ድማ ብኣካል መፂኹም ስለ ናይነና ቅድስት ድንግል ማርያም በሚዲያኹም ንኣመንቲ ኦርቶዶክስ ተዋህዶ ከተመሓላልፉ ዝዓለት እዚኣ ዛሰዓት እዚኣ እግዚአብሔር ፈቂድልኩም እግዚአብሔር ፈቂዱልና ኣብዚኣ ልሰብሰበና ኣብዚኣ ልፀውዐና ናይ ቦታትን ኣምላኽ እግዚአብሔር ዝተኸበረን ዝተመስገነን ይኹን። ብምቕፃል ካብ ዕለት 16 እስካብ ዕለት 17 ኣብ ደብረ ገነት ቅዱስ ኪዳነ ምሕረት መድኃኔ ዓለም አብያተ ክርስቲያናት ድንግል ማርያም ስለ ክብር ድንግል ማርያም እንዝምረሉ ስማ ንጽውዐሉ ናይ አሸንዳ ሃይማኖታዊን ባህላዊን ዓቂቡ ምእንትን ክሰጋገር። ስለዚህ ህዝብና ኣመንቲ ፍላይ ኣሓት ኣሕዋትና ኣፍቲ ኢልናዮ ዘለና ቦታ ተረኺበን ስለ ክብረ ድንግል ማርያም ክዝምራን ከመስግናን ድንግልናን ዓቂበን ድማ በሃይማኖተን ጽኑዓት ብስነ ምግባር ቅኑዓት ክኾና እዚ ለብዙሕ ዓመታት እናሰርሕናዮ ልመጻና ስለ ዝኾነ ከዚ ድማ ኣብ ደብረ ገነት መድኃኔ ዓለም ቅዱስ ኪዳነ ምሕረት ዕለት 16-17 ልክዕ ሰዓት 8 ኩለን ኣብኡ ተረኺበን ናይቲ ክብረ በዓል ተሳተፍቲ ክትኾና ስለ ድንግል ማርያም ክዝምራን ከመስግናን ስብከተ ወንጌል እውን ብሰፊሕ ልካየደሉ መድረኽ ስለ ዝኾነ ኣብኡ ኣብቲ ተዳለየ መርሃ ግብሪ መጺኽን ናይቲ በረከት ተሳተፍቲ ክትኾና ብዙ ኣጋጣሚ መልእኽትና ነመሓላልፍ። ካብዚ ብምቕጻል ኣነ ያው መእተው እየ ገይረ ዘለኹ ኣሕዋትና ድማ ብጽሑፍ ልተዘጋጀ መግለጽ ስለ ዘሎ ላኡ የከብለኩም። ወስብሃት ለእግዚአብሔር ወወልድ ወመንፈስ ቅዱስ አሐዱ አምላክ። አሸንዳ ንኽብሪ ድንግል ማርያም ብዝብል ቴማ ኣብ ከተማ መቐለ ንተኸታታሊ 2 መዓልታት ንዝሳለጥ አሸንዳ ንኽብሪ ድንግል ማርያም ኣመልኪቱ ካብ መሰናዳቲ አሸንዳ ንማርያም ኮሚቴ ዝተዋሃበ መግለጺ። ፈለማ ንኹለኹም ኦርቶዶክሳውያን ተዋህዶ ኣመንቲ እንኳዕ ንበዓል ፍልሰታ ድንግል ማርያም ኣብፅሐኩም ኣብፅሐና። ከምቲ ዝፍለጥ በዓል አሸንዳ ድሕሪ ጾም ፍልሰታ እነኽብሮ ብባህላዊ መጋየፅታት ዝወቀበ ሃይማኖታዊ ትሕዝቶ ዘለዎ በዓልና እዩ። አሸንዳ ሃይማኖታዊ ካብ ዘብልዎ ዝጅመረሉ ዕለት ድሕሪ ጾም ፍልሰታ ምዃኑ፣ ተምሳሌት ድንግል ማርያም ናይ ደናግል በዓል ምዃኑ፣ ስርዓት ኣከዳድንኡ ብናይ መላእክቲ ክንፊ ዝውከል ቆጽለ አሸንዳ ዝእሰሩ መሳቅላት ኣዋልድ አሸንዳ ካብ ቤተ ክርስቲያን ዝጅምራ ኣብ ቤተ ክርስቲያን ዝውዳእ ምዃነን አሸንዳ ሃይማኖታዊ ካብ ዘብልዎ መርትዖታት በዋናነት ይጥቀስ። ድሕሪ ጾም ነቢያት በዓል ልደት፣ ድሕሪ ዓብይ ጾም በዓል ትንሳኤ፣ ድሕሪ ጾም ፍልሰታ በዓል ዕርገታ ወይም አሸንዳ ክነኽብር ሃይማኖታዊ ሓላፍነትና ብምዃኑ እዚ አሸንዳ ንማርያም መርሃ ግብሪ ክነዳሉ ኽኢልና ኢና። አሸንዳ ሃይማኖታዊ ምዃኑ ዘመላኽቱ ነገራት እንታይ እዮም? ኣዋልድ ዝኽደነው ጻዕዳ ክዳን ርግብ ጻዕዳ
ትመስል እንግዳ ኢሎም ሊቃውንቲ ብዝገልጽዋ መሰረት ናይ ቅድስት ኣዴና ድንግል ማርያም ንጽህናኣን ቅድስናኣን ክብራን ንምግላጽ ይውክል። ደቂ ኣንስትዮ ነቲ በዓል መስቀል ዘለዎ ሓድሽ ቀምሽ ኣብ ክሳድ ዝግበር ናይ ብሪ ብረት መስቀል ብፍላይ ድማ ኣብ ማዓንጣን ዝዕጠቐኦ ቆጽለ ኣሸንዳ እዩ። መስቀል ናይ ክሳድ ብመስቀል ዝማዕረገ ቀምሽን ናይ ክርስቶስ ዝሰብካሉ መጽሓፍ ቅዱሳዊ በዓል ምዃኑ ዝገልጽ እዩ። በቢ መንገዱ በቢ ገዝኡ እናኸዳ ዕርገታ ዝገልጹ ውዳሴታት የቕርባ። ናብ ዝኸዶ ገዛ ሰብ እንኳ እንተዘይሃልዩ ቆጽለ ኣሸንዳ ኣብ ደገ ኣፍ ገዝኦም ኣሲረን ይኸዳ። እንኳ ዓብጽሕኩም ንበሃል ሰብ ተሃልዩ ድማ ዝኸኣልዎ ውህብቶ ነተን ደናግል ይህቡ። በዞም ኣብ ላዕሊ ዝጠቐስናዮም ምኽንያታት ኣብ ከተማ መቐለ ዘለና ኣባላት ቤት ትምህርቲ ሰንበት ካብ 2011 ዓ.ም ጀሚርና ምስ ዞባ መቐለ ሃገረ ስብከት ቤት ክህነት ቤት ጽሕፈት ብምዃን ኣሸንዳ ብመዝሙር ንምኽባር ከም ዝጀመርና ዝፍለጥ ኮይኑ ክሳብ ሕዚ ድማ በቢዓመቱ ብድምቀት እናኽበርናዮ መጺና ኢና። ከምቲ ልሙድ ሎሚ ዓመት እውን ኣሸንዳ ብመዝሙር ንምኽባር ቅድሚ 1 ወርሒ ኣትሒዝና ዝተፈላለዩ ምድላዋት እናገበርና መጺና ኢና። ምስ ዞባ መቐለ ሃገረ ስብከት ቤተ ክህነት ቤት ጽሕፈት ሰፋሕቲ ዘተ ድሕሪ ምግባር ኣሸንዳ ብመዝሙር ንክነኽብሮ ምርድዳእ ተገይሩ እዩ። በዚ መሰረት ናይ ሎሚ ዓመት ነሓሰ ዕለት 16 2018 ዓ.ም ኣሸንዳ ንኽብሪ ድንግል ማርያም ኣብ ጎደናታት ዘይኮነስ ኣብ ቀጽሪ ደብረገነት መድኃኔ ዓለምን ቅድስት ኪዳነ ምሕረት ቤተ ክርስቲያን ንተኸታታሊ 2 መዓልቲ ካብ ሰዓት 8 ጀሚሩ ኩለኽን ኣዋልድ ኣሕዋትና ኣብቲ ዝተጠቐሰ ቦታ ክትርከባ ጻውዒትና እናቐረብና ምሉእ ምድላው ጌርና ኣለና። ኣብ ከተማ መቐለን ከባቢኣን ዘለኽን ደቂ ኣሸንዳ እንኳዕ ናብ ፍልሰታ ለማርያም ኣብጽሕክን እናበልና ናብዚ ናይ መዝሙርን ስብከት ወንጌልን ዝተፈላለዩ መርሃ ግብርታትን መጽኽን ክትሳተፋ ብኽብሪ ንዕድም። ክትመጻ እንተለኽን ድማ ኣዋልድ ዙርያ፣ ጥልፊ፣ ጻዕዳ፣ ቆጽለ ኣሸንዳ ባህላዊ መጋየጽታትን ክትገብራ ከም ዝግባእ ኣቐዲምና ነዘኻኽር። ብዝተፈላለየ ኣጋጣሚ እዞም ዝጠቐስናዮም ክትረኽባ ዘይትኽእል ኣዋልድ እንድሕር ደኣ ሃሊኽን እቲ ብዋናነት ዝድለ ንድንግል ማርያም ምዝማርኽን ስለ ዝኾነ ካብዚ መርሃ ግብሪ ክትተርፋ የብልኽንን ዝብል መልእኽትና ክነመሓላልፍ ንፈቱ። ከምቲ ልሙድ እዚ መርሃ ግብሪ ንኽሳለጥ ካብ ዞባ መቐለ ሃገረ ስብከት ቤት ክህነት ቤት ጽሕፈት ንዝተገበረልና ናይ ገንዘብ ድጋፍን ሞራልን ብሽም ኣሰናዳእቲ ኣሸንዳ ንኽብሪ ድንግል ማርያም ኮሚቴ ምስጋናና ነቐርብ። በዚ ኣጋጣሚ ንኹለኹም መንግስታዊን ዘይመንግስታዊን ከምኡውን መንፈሳውያን ሚድያታት እዚ ኣብ ደብረገነት መድኃኔ ዓለምን ቅድስት ኪዳነ ምሕረት ቤተ ክርስቲያንን ንተኸታታሊ 2 መዓልቲ ዝጸንሕ ኣሸንዳ ንኽብሪ ድንግል ማርያም ብኣካል ተረኺብኩም ሽፋን ሚድያ ክትገብሩልና ጻውዒትና ነቐርብ። ንሕና ኣዋልድ በዓል ፍልሰታ ወይም ኣሸንዳ ንድንግል ማርያም እነመስግነሉ ዕለት ደኣ እምበር ድንግልናና እንስእነሉን ብሓጢኣት እንረኽሰሉን ኣምላኽና እግዚኣብሔር እንሕዝነሉን መዓልቲ ክኸውን ኣይግባእን። ኣብ ከተማ መቐለን ከባቢኣን ዘለኽን ኦርቶዶክሳውያን ተዋህዶ ኣመንቲ ኣዋልድ ናብዚ ናይ መዝሙር መርሃ ግብሪ ብምምጻእ ኣሸንዳ ንኽብሪ ድንግል ማርያም ምሳና ምስ ኣሕዋትክን ብድምቀት ክተኽብራ ደጊምና ንጽውዕ። ንኹለኹም ኦርቶዶክሳውያን ተዋህዶ ኣመንቲ እንኳዕ ናብ ዕርገታ ንማርያም ብሰላም ኣብጽሐኩም ኣብጽሐልና ክንብል ንፈቱ። ሰላም እግዚአብሔር ምስ ኩለና ይኹን። መሰናዳእቲ ኮሚቴ ኣሸንዳ ንኽብሪ ድንግል ማርያም ዞባ መቐለ ሃገረ ስብከት ቤት ክህነት ቤት ጽሕፈት ራሄል ጊደይ ና ኣሸንዳ ለማርያም ኮሚቴ ሰብሳቢት